በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራት ኣሕዋትና ሰልሳይ ክፋል ሕዝና ንመጽእ መጽና ኣለና ካብ 51 ክሳብ 75 ድንሆ ጥያቄና መልሲ ምረጽ ማለት ነውና እና ላይክ ሰብስክራይብ ሼር የትርስ እንደተለመደ ቀጥታ ወደ ጥያቄ ካትይ ቁጥር 51 ቁጥር 51 ዮሴፍ ኣበይ ቀበርዎ? ሀ ኣብ ግብፂ ለ ኣብ ከነዓን ሐ ኣብ ጌሰም መ ኣብ ዋሻ። ቁጥር 51 ዮሴፍ ኣበይ ቀበርዎ? ሀ ኣብ ግብፂ ለ ኣብ ከነዓን ሐ ኣብ ጌሰም መ ኣብ ዋሻ። ቁጥር 52 ኤሳው ካብ ኣዋልድ ከነዓን ካብ ኣዋልድ መን ዓይነት ሰባትን ኣንስታትን? ሀ ናይ ጌጣውያን ለ ናይ ኣሞራውያን ሐ ናይ ኤሞውያን መ ሐን ሐን። ደግሞየ ኤሳው ካብ ኣዋልድ ከነዓን ኣብ ኣዋልድ መን ዓይነት ሰባት ኣንስቲ ኣተወ? ሀ ናይ ኬጣውያን ለ ናይ ኣሞራውያን ሐ ናይ ኤሞውያን መ ሐን የለን። ቁጥር 53 ኤሳው ኣንስቱን ንብረቱን ሒዙ ካብ ሓዉ ያዕቆብ ርሑቕ ናብ ካልእ ሃገር ዝኸደሉ ምኽንያት እንታይ እዩ? ሀ ርስቶም ክመቓቐሉ ስለ ዘይደለዩ ለ ሃብቶም ስለ ዝበዝሐ ብሓደ ክቕመጡ ስለ ዘይከኣሉ ሐ ያዕቆብ ስለ ዝነበሮ መ ኩሎም መልሲ እዮም። ቁጥር 53 ኤሳው ኣንስቱን ንብረቱን ሒዙ ካብ ሓዉ ያዕቆብ ርሑቕ ናብ ካልእ ሃገር ዝኸደሉ ምኽንያት እንታይ እዩ? ሀ ርስቶም ክመቓቐሉ ስለ ዘይደለየ ለ ሃብቶም ስለ ዝበዝሐ ብሓደ ክቕመጡ ስለ ዘይከኣሉ ሐ ያዕቆብ ስለ ዘባረሮ መ ኩሎም መልሲ እዮም። 54 ደቂ ኤልፋዝ መን እዮም? ሀ ተማን ኣማር ለ ናሖት ዛራ ሐ ናሖት ዛራ መ ዕውስ ቆረን። 54 ደቂ ኤልፋዝ መን እዮም? ሀ ተማን ኣማር ለ ናሖት ዛራ ሐ ናሖት ዛራን መ ዕውስ ቆረን። ቁፅሪ 55 ደቂ ዕሳው ሰበይቱ ኣልባማ መን እዮም? ሀ ኣዘዚ ናኮት ለ ኣዛዚ ተማን ሐ ኣዛዚ ዕውስ መ መልሲ የለን። ቁፅሪ 55 ደቂ ዕሳው ሰበይቱ ኣልባማ መን እዮም? ሀ ኣዛዚ ናኮት ለ ኣዛዚ ተማን ሐ ኣዛዚ ዕውስ መ መልሲ የለን። ቁፅሪ 56 ይሁዳ ንበኩር ወዱ ኤር ዝመርዐዎ ሰበይቲ መን ትበሃል? ሀ ትዕማር ለ ራሄል ሐ ልያ መ ድና። 56 ይሁዳ ንበኩር ወዱ ኤር ዝመርዐዎ ሰበይቲ መን ትበሃል? ሀ ትዕማር ለ ራሄል ሐ ልያ መ ድና። ቁፅሪ 57 ይሁዳ ንመራሕቱ ትዕማር እንታይ በላ? ሀ ሰላም ክሳዕ ዝዓቢ ኣበትኪ መብለትን ኩንኪ ተቀመጢ ለ ናብ ቤተይ ንዒ ሐ ካሊእ ሰብኣይ መርዓዊ መ ኩሎም። ይሁዳ ንምርዓቱ ትዕማር እንታይ በላ? ሀ ሴሎም ክሳዕ ዝዓቢ ኣብ ቤትኪ መብለትን ኮንኪ ተቀመጢ ለ ናብ ቤተይ ንዒ ሐ ካሊእ ሰብኣይ መርዓዊ መ ኩሎም። ቁጥሪ 58 ዮሴፍ ኣብ ወሃኒ ቤት እንታይ ይገብር ነበረ? ሀ ይጽሊ ነበረ ለ ያስተምር ነበረ ሐ ይትርጉም ነበረ መ ይዘምር ነበረ። ቁጥሪ 58 ዮሴፍ ኣብ ወሃኒ ቤት እንታይ ይገብር ነበረ? ሀ ይጽሊ ነበረ ለ ያስተምር ነበረ ሐ ይትርጉም ነበረ መ ይዘምር ነበረ። 59 ትዕማር ምስ ይሁዳ ብኸመይ ጸነሰት? ሀ ሆን እላ ኣታለላቶ ለ በግዳጅ ሐ
بسعتت ما كله وزر حمسة شعنتي تعمر مسيهدا بهامي تنست هون إلى التلالتو اللي بقداج بسعتت ما كله وزر سسا يوسف نبنيام كندي بر هابو ميتي بر لي كلتا ميتي بر سلسته ميتي بر ما حمشتي ميتي بر وزر سسا يوسف نبنيام كندي بر هابو ميتي بر لي كلتا ميتي بر سلسته ميتي بر ما حمشتي ميتي بر وزر سسا حاري تعمار مس ولدت انتاي تفصمي ما انت دك سب تولدو لا ود حدا إيدو أوصى أولاجي أب إيدو كيح فتلي أسرت ما كل ملسية الساحري تعمر مسولدت انتاي تفتصمه ما انت دكسب تولدو لا حدا إيدو أوصى أولاجي سن أب إيدو كيح فتلي أسرت ما كل ملسية وزرت الساخلتي سويت يوسف من تبهله ربكا اللي راهي الحالية ما أسنات سويت يوسف من تبهال قدرة السهلتي هي ربكا اللي راهي حالية ما أسنات ساي سلستي يوسف أبون أب كاب ون أحواتون كندي سواتن وسدو أب كلمة فرعون دو أبلم هي حمشتي اللي عسرته هي سلسته ما حاده يوسف كاب أبون كاب هاون أحواتون كندي سوات وسدو أب كلمة فرعون دو أبلم هي حمشتي اللي عسرته هي سلسته ما حاده ساروعتي سويت قويتاون يوسف انتاي بلتو هي مساي نطاطا لا مساي نبلع هي مساي تكس ما كله ساروعتي سويت قويتاون يوسف انتاي بلتو هي مساي نطاطا نطاطا لا مساي نبلع هي مساي دكس ما كله هسا حمشتي يوسف نحطو سويت قويتاو انتا يقول ملسي هي كفو نجر أجبر دو لا أبكرمي إجزاهر حتى أجبر دو ها أجبرن ما كله تساش الدشتي سويتي حاسات مس نجارته إبيهارا أنت أجبره ساش الدشتي سويتو حاسات مس نجارته إبيهارا أنت أجبره ها لقاء لا أسرع حق أطلع ما كله ساش الدشتي كدقمة سويتو حاسات مس نجارته إبيهارا أنت أجبره هي لقاء لا أسرع حق أطلع ما كله وزر سسا شعاتي حلمي تجين أسلا في إنجرا أبزانن انتاي نبره موت أمالكتي لا هابتي أمالكتي ناب قدم صرحان كم زملسو ما هن ملسيو رقمي سسا شعاتي حلمي تجي أسلا في إنجرا بأزازن انتاي نبره موتن أمالكتي لا هابتي أمالكتي ناب قدم صرحان كم زملسو ما هن ملسية ساشم منتي يوسف كاب اسر بيتن نخيفتح زحقوزن نخفتح زحقوزن من ايو هي انجرى ابازاز لا تجاس في سويتي بهارا ما فرعون ساشم منتي يوسف كاب اسر بيتن نخفتح زحقوزن من ايو هي انجرى ابازاز لا تجاس في سويتي بهارا ما فرعون ساش عنتي فرعون بتسوي يعقوب أبي كنورو فقر لهم هب أب سوريا لا أب مدرورا مسيح أب كنعان ما أب سير ساش عنتي فرعون بتسب يعقوب أبي كنورو فقر لهم هي أب سوريا لا أب مدري رمسي أب كنعان ما أب سير صار ساعة حلم فرعون انتي نبري هي ساعات سب لمتات ساعات كسو لامتات زري اللي ساعات شتاتنا ساعات كسو شتاتن هن اللين ما ملسي يلبن
ቁፅሪ 71 ዮሴፍን ሕልሙን ዝተረጎም እንታይ ማለት ነበረ? ለ7 ዓመት ጥጋብን 7 ዓመትን ረሃብን ለ7 ዓመት ሰላምን 7 ዓመት ውጊን ሐ7 ዓመት ዕረፍትን 7 ዓመት ስራሕን ኩሎም። ቁፅሪ 71 ዮሴፍን ሕልሙን ዝተረጎም እንታይ ማለት ነበረ? ለ7 ዓመት ጥጋብን 7 ዓመት ረሃብን ለ7 ዓመት ሰላምን 7 ዓመት ውጊን ሐ7 ዓመት ዕረፍትን 7 ዓመት ስራሕን ኩሎም። ቁፅሪ 72 ዮሴፍ ንፈርዖን እንታይ መኸሮ? እኽሊ ከቕብ ለ ሃገሩን ከማዕብል ሐ ግብሪ ከእክብ ኩሎም ትክክል ኣይኮነን። ቁፅሪ 72 ዮሴፍ ንፈርዖን እንታይ መኸሮ? እኽሊ ከእክብ ለ ሃገሩን ከማዕብል ሐ ግብሪ ከእክብ ኩሎም ትክክል ኣይኮነን። ቁፅሪ 73 ዮሴፍን ኣሕዋቱ ንመጀመርያ ግዜ ሲያያቸው እንታይ ገበረ? ብሰላም ተቐበሎም ለ ኣስሩ ናብ ወሓኒ ደርበዮም ሐ ሰለይቲ ኢኹም ኢሉ ከሰሶም ኩሎም ሓደ። ቁፅሪ 73 ዮሴፍ ንኣሕዋቱ ንመጀመርያ ግዜ ክሪኦም ከሎ እንታይ ገበረ? ብሰላም ተቐበሎም ለ ኣስሩ ናብ ወሓኒ ደርበዮም ሐ ሰለይቲ ኢኹም ኢሉ ከሰሶም ኩሎም ሓደ። ቁፅሪ 74 እግዚኣብሔር ብለይቲ ራእይ ንያዕቆብ እንታይ ነገሮ? ናብ ግብፂ ንምውራድ ኣይትፍራሕ ለ ናብ ከነዓን ተመለስ ሐ ክትሓምም ኢኻ ክትመውት ኢኻ። 74 እግዚኣብሔር ብለይቲ ራእይ ንያዕቆብ እንታይ ነገሮ? ናብ ግብፂ ንምውራድ ኣይትፍራሕ ለ ናብ ከነዓን ተመለስ ሐ ክትሓምም ኢኻ ክትመውት ኢኻ። ቁፅሪ 75 ዮሴፍ ንኣሕዋቱ እንታይ ከም ዘምጽኡ ኣዘዘ? ንብረት ለኣባቶምን ታናሽ ሓዎምን ሃብቲ ግብፂ ኩሎም ትክክል ኣይኮነን። ዮሴፍ ንኣሕዋቱ እንታይ ከም ዘምጽኡ ኣዘዘ? ንብረት ለ ኣባቶምን ንእሽተይ ሓዎምን ሃብቲ ግብፂ ኩሎም ትክክል ኣይኮነን ይብለና ጥያቄና። ሳልሳይ ክፍል ኣብ ዘዛዝመናል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይቆየን። አሜን። ይቅፅል 4ይ ክፋል